መብዛሕትና ንምርዓወን ደቂ ኣንስትዮ ኣብ ፍቕሪ ቀሊል ዘይኮነ ግዜ ኢና ነሕልፍ። ኣብ ሓዳር ግን እንታይ ኢና ንኸውን እንድዒ። ኣቦታትና እኮ ምስ ዘይፈልጥዋ፣ ምስ ዘይትፈልጦም ጓል ኣንስተይቲ ተቋሪኖም ብሓዳር ይነብሩ። ንሕና ግን ምስ ትፈልጠናን ምስ ንፈልጣን እንዳነበርና ከለና ኣብ ሓጺር እዋን ገልጠምጠም ንብል። ካብ ፍቕሪ ዝዓቢ ኪዳን የለን። ብሓንሳብ ኣብ ሓደ ገዛ ምቕማጥና ጥራይ ፍቑራት ከብለና ኣይክእልን እዩ። ኣለኹም ዲኹም ብሓንሳብ? እዚ ኩሉ ጌራ ደኣ ናብ ኣዲኣ ክትኸይድ? ህይወት መን ኣባላሻ ብሰላም ክትነብር? ምሽ? እዚ ቀለቤት ብማሕላ ዘይኮነ ብፍቕሪ ክእሰር ነይርዎ። ኣብዚ ሕጂ እዋን እግርኻ ትሓጽብ ሰበይቲ ኣላ ድያ? ዋ፣ ሰበይቱስ ብሓቂ እግሩ ትሓጽቦ? እቲ ከይጠልሞ፣ ከይጠልማ ኢልና ምሒልና ዝኣተናዮ ኪዳንከ እንታይ ይኹን ኢኺ ትብል ዘለኺ? እሱ ብሓዳሩ ሕጉስ ስለ ዝኾነ ነብሱ ከም ሙሉእ ሰብ ኣይቆጽራ። ኣነ ግን ፍቱሕ ስለ ዝኾንኩስ ከም ሕማቕ ሰብ እቑጸር? እዚ ኣብቲ ዘዕበየኒ ሕብረተሰብ ሚዛነይ ዘፍኩስ ረሳሕ ሓሳብ እዩ። ኣቲ ሰማዕኺ ተስቅጢ። ካብ ቃንዛኻ ቃንዛይ ከም ዝኸፍእ ትፈልጥ ዶ? ኣነ ዘለኹ ህይወት እኮ። ቤትካ ጽቡቅ ጌርካ ዘየመሓደርካ፣ ዓለም ናይ ዝቐየርካስ እንታይ ትብል? ኣብ ቤት ተኣትዮ እዚ ጉዳይ ክጋፋሕ እዩ። ኮለል ክበዝሖ እዩ። ኣነ ኸኣ ንኸምዚታት ዝኸውን ግዜን ሓይልን የብለይን ሕጂ። ሎሚ ግድን ክንራኸብ ኣለና ሕራይ። ዕድመይ ሙሉእ ብሕልና እንዳተቆንዘኹ፣ ኣብ ንኡስ ዕድመይ ዝፈልጦ ትርጉም ምንባር ከይነበርኩ ኣብ ቃንዛ ክነብር ትደልየኒ ኣለኻ? ትነብርን ፈረቓን። ምኽንያቱ ትርጉም እቲ ምሒልና ዝኣተናዮ ኪዳን ንሱ ስለ ዝኾነ። ኖ፣ ኣነ እቃወመካ ኣይኮንኩን ዘለኹ። ግን ከመይ ጌርና ሙሉእ ብሙሉእ ሓዳር ከም መዐቀኒ ስብእነት ንወስዶ? ንዓለምና ዝቐየሩ መብዛሕትኦም ዕዉታት ሰባት እኮ ኣብ ሓዳሮም ንፉዓት ኣይኮኑን።